مسايالو كمتب زوريا يرساليم زينغمت أخران زلو كابتجي لزلالم زابير مسايالو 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 زابير مسايالو
መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ ጨለማ ከብርሃኔ በላይ አይደለም ሕመሜ ከመድኃኒቴ በላይ አይደለም ጨለማ ከብርሃኔ በላይ አይደለም ሕመሜ ከመድኃኒቴ በላይ አይደለም እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እንደገና ሃሌሉያ ጨለማ ከብርሃኔ በላይ አይደለም ሕመሜ ከመድኃኒቴ በላይ አይደለም ጨለማ ከብርሃኔ በላይ አይደለም ሕመሜ ከመድኃኒቴ በላይ አይደለም እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው ብርሃኔ እግዚአብሔር ነው መድኃኒቴ እግዚአብሔር ነው እግዚአብሔር ነው ብርሃኔ እግዚአብሔር ነው መድኃኒቴ በመንፈሱ ስሆን የያዝኩት ጥያቄ ከጀመረሁት ፈልጌ ፈልጌ የፊት ፈገግታ መልኩን ሳሳየኝ እንኳን ፈልጌ እራሴ ሳትኩኝ ያስረሳኝ ችግር ተግራ ዝም ብሎ መኖር ከኢየሱስ ጋር ያስረሳኝ ችግር ጥያቄ መኖር ሳስብ ጌታ ተገኘ ሃሌሉያ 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 አምልኩ ሃሌሉያ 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 በመንፈሱ ስሆን የያዝኩት ጥያቄ ከጀመረሁት ፈልጌ ፈልጌ የፊቱ ፈገግታ መልኩን ሳሳየኝ እንኳን ጠይቄ እራሴ ሳትኩኝ ለካስ ያስረሳኝ ችግር መከራ ዝም ብሎ መኖር ከኢየሱስ ጋር ለካስ ያስረሳኝ ችግር ጥያቄ መኖር ሳስብ ሌላ ፈልጌ ሃሌሉያ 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 ሃሌሉያ
هاليلويا هاليلويا ترى أزي طعم يكونن هاليلويا كابز زقسنا الله እግዚአብሔር كخلك خبك هاليلويا أبزروا يخاخم حصل خبك هاليلويا أبو تمسجن نمسجنك هالونا هاليلويا هاليلويا نسخاخم قصر حوي أبزروا ناس رزلوا تمسجن هاليلويا هاليلويا هالو برنسخا مساي مساي صنوعي بخ باي تاميني زوتي سكتو عوتي هالو برنسخا مساي مساي صنوعي بخ باي تاميني زوتي سكتو عوتي عمي جبدا نفسي تلبى مهلا وقايو نهيوتي تربى عمي جبدا نفسي مهلا وقايو نهيوتي تربى تلاخ نصيف كل دحر سنوتي ويوت زرقايو تلاخ نصيف كل دحر سنوتي ويوت سبقني مقوار سيت دنقي سناين مقوار سيت سلكي سبقني مقوار سناين مقوار سناي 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 يخاي سناي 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 نتهم زدالوها نزتوحوها نتهم زتموها نزتوحوها نتهم زوكلوها نزتوحوها نتهم زتموها نزتوحوها سناي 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 إيها سناي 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 إيها هاليلويا ጭብጨባ ዕለታ ክብርን ጎይታ ኢየሱስ ሃቦ ሃሌሉያ ሃሌሉያ ጌታ ይባርክኩም
مسجن أو كبر كي شكر ويتبارك بالله قال عنا صحهم لما حتى لما كان بعد زيادة كان عمنا في المهارينا لنا حبيبنا إرمياس هذا خدينا عمنا مسجن إرمياس كلنا أملاك مسجن إرمياس مرة هذا حبيبنا من بوينا إرمياس وديلك يا كاب علي تتم أب أناتوت أم مدربينام زنبورك هنات تنقرك آل ناوخا مبل عصرتو سلست عامت جزءات يوسياس ود أمون نجوس يهودا قال جزء أبيهر متى كمون بزمن يعقوب ود يوسياس نجوس يهودا كساعة موداتا مبل عصرتو حد عامت جزءات صدقياس ود يوسياس نجوس يهودا كساعة يرسالم تمارختلو أب حمسة ورحي مصو كم زبل قال እግዚአብሔር ናባይ መጽ እሞ አብ ከርሳ አዲኻ ከሃነጽኩኻ ፈለጥኩኻ ካብ ማሐፀን ከይወጻኻ ኻ ቀደስኩኻ ንህዛብ ነቢ ክትከውን ድማ መደብኩኻ ኣነ ድማ ኣይ ኣታ እግዚአብሔር ኣምላኸይ ገና ቆልዓየ እሞ እኖ ክዛረብ ኣይክእልን የበልኩ እግዚአብሔር ግና በለኒ ናብዚ ለኸካ ኩሉ ኺድ ኣብቲ ዝዘካ ኩሉ ድማ ተዛረብ እምበር ቆልዓየ ኣይትበል من تخنق فكام سخامو أيتفرهايوم يبل إجزابير كايدو زرقحمو أفي تنكي إجزابير دمانوك علاتي أو أفكاين برالهو ري لومي أبلع الهزبتاتن منقستاتن منقسن كتفرسن كتعنن كتتفن كتندقن كتكلن أغي مكابلني دحرزون أتا إرمياس انتاي ترى اللوخا زبل قال إجزابير ناباي متى أنا دما جنفر لوزي ري اللوخو بلكو إجزابير كان قالي كتجهلون كم زفتسم كجبران يمو صبق رئها بلني قال إجزابير كلاي جيزنا باي متيو انتاي تري الله خبلنا أنا ونقصنا بسمين أبيلو زفلح دستير على خبلكو شو إجزابير بلني حسم كاب سمين نابتم أبت حجر زنور كلهم كفنايو إنه ناب سمين من قستن عليتن كلهم كتسوعي يبل إجزابير نساتهم كام متيوم نفسه كفهم أف دقيتات يرسالم أبتخبابي أزول كله كسرن أب كلن كتماتات يهودان منبرهم كمبريهم بسر كل غفاتهم نعايز سلز حدقون نخالوت أعمال قطعتان سلز عطونون نقبري دوم سلز سجدون فردي كنوغرومي امبارسي نسخا حقها تعتق تنسمو تانز كحلو نقرم أنا أبكن ميم فرح يقبر كاس أبكن مقصوم أيت فرحه إنه أنا نقول مدرن نجسات يهودان نشما متان كهناتان نهزب هاجران كم تعدت كتمان كم عند حاتين كم كتر أسرازن غير لومي أقيمك كواجو خام جناخم أنت خن نقفكا أنا مسخامو أي كسر خاني مي بالجزابير كواجو خام جناخم أنت كن نقفكا أنا مسخامو أي كسر خاني مي بالجزابير هاللويا سكسل زقال زنا أملاك كبرنا هبا أملاك مسجن እግዚአብሔር ሕያዊ ሃሌሉያ ንጸልይን ኤርምያስ ዝጸውዕ እግዚአብሔር አምላክ መስገን በኃይሉ ተአማሚኑ ዝጸውዕ እግዚአብሔር ናብዚ ቅብዓት ዘሳጋገሮ እግዚአብሔር እዩ ገና ህፃን ኮሎ ዝረኸቦ እግዚአብሔር ሃሌሉያ ቅብዓት ካብቲ ቅዱስ نستقلت إنه مليء عن جرببي نايتي كفو زمن كحسامتيو إجزي أبيهر بيتي آتيو رأيات نايلبي أصبح فيحو فوسن من نقافن ترخيبو ترسعي من النتي برختي رقيتو كلو أبصفرو تقميتو كبعات كابت قدوس مستقلتي
እንሆ መሊኡ አንጀርበብ داونا العلن حواتي نايتي خف زمن كحسامتيون اكزي أبيه بيتي آتيو رأيات نايلبي أصفح فيحون فوسن من نقافن ترخبو ترسع من النتي برختي رقيسو كلو هاف سفرو تغميتو للتان تاقعيتن هابو كبعات مسمتي اكزابير نترسع يذكر ترسع برختي ملالس سعار خوينو دما يوص እግዚአብሔር ነኽብረካ ነመስግነካ ኣለና ስለ ዝግሩም ቃልካ ከም ዘለዎ ዝቃልካ እግዚአብሔር ብዙሕ ምዝርዛር ዘየድልዮ ከም ዘለዎ ህያው ቃልካ እግዚአብሔር ነኽብረካ ነመስግነካ ኣለና ንዓጻጽምትና ዘበርትዕ ቃል ኣለካ እግዚአብሔር ነኽብረካ ኣለና እግዚአብሔር አምላኸ ትንሓግና ጥዑም እግዚአብሔር ቃልካ ሓጎስን ፍስሃን ይዝህበና ቃልካ ስምካ ይባረኽ እግዚአብሔር በዓልካ ጌርካ እግዚአብሔር ንህዝብካ ተበርትዕ نبارتك تبرتع من أملاك خبرك الله أما أكلنا ونحيل قالك يجلس بيسوس كرسوس كل خبرنا عخايخون آمين قويت بارخ يا أخي تحسيني لكم الله مسكن لما عالتي نالباش ترستي كم زردو خم يجري خمس جول صغور بجن أبتستاي ما بعرفتكم بروح يخون إلى زلخو أبز صحفة يجن ننتي كردانا منفساوي قلحتا ويدما منفساوي أتوكرو spiritual focus English in life مالك focus خونه هيوت من تخلونا إذا بخبز قال تبجيسه إجزابير بار أبزنا إرمياس ترينا إرمياس نفولتينا كاب عليت كاهن نيرو كاهن مالك أقل إجزابير مالك آماني نيرو مالك كابتم أيهود أبزنا برول جيزة لوي ويد ما كابتم كهنات عليت نيرو أبيت إجزابير كا أبو زمانو أب أنا تزنبر كهنات درابيتوس لزنبرو كابم عليت نيرو لازم definitely أبيت إجزابير أبتخبابي نيرو كان خوندما تبز نبركا تبز نبر سبي من الباش أبز جيزة عدميو نيش زبالة نيرو عدميو أبز إجزابير كسوع خلّه كباب حسر شوعة عمتي نيرو يبهال مالتي maybe لك حيكون خيل جن إزي نعم لخسب أبيت إجزابير كاب صدرابيتو بزرخبو كاب إجزابير بزرخبو نعقل قلت أدل أبيت إجزابير كله قال إجزابير جن كهن كوين النامس خلّه ناي نبي نتكب أتكبي أملاخ مسك إجزابير كسوع جميرو خبرنا أملاخ يكون أذن ترينا قال إجزابير ناب من متيو ناب إيرمياس أملاخ مسكن أبتكيزيت نبيات نيرم كون خليهم إسرائيل زيع عنيات بفلا يهودا مالت سبيشالي يهودا ناب ساوث غوتسو ناي إسرائيل عليت مالتيو يهودا أزيم عليمولو أبزنبرو الجيزة أبكفات زنبرو الجيزة معرف كل الترينا تقص عصر تحدن تايب لنا زي عمالختي زلوته حزبي الله حزبي جنا قرمون زي تكم لوته زبالو الجيزة كاب إجزابير عليو قرمون زي تكم زلوته الجيزة بفلايد ما عصر تقطن عصر سلسن حزبي كل التخفو غير نزبالو الجيزة إجزابير نعين فالفالي هي عين ماي حديقهم نروسهم كا حسبتات ماي زي عكور نقع حسبتات غيرهم يوم آتم سمايات بزي تقرموا أزيهم رع بلو زبالو اللوك زي أبيري معرف كل تيدا نببدالو إجزابير بتوم تسفاز قبرالهم هزبو تقدسهم هزبي كم تعنتوي كزاربنا تنح كيروحونا قاب قبت سواتهم نجزابير فولي هزبو كونه كهناتن هزبن كونه نجزابير كمسكنوه كخبروه استطوع هزبي أملاخ قريموه تقرملو جيزي يقرمنو له نعر عيبلالو كلت كفو غيرن هزبي اجي تحنتكو نجزابير ايكون نغيرو
ግን ገሪሞ እግዚአብሔር ንዓይን ንፈልፋሊ ዓይኒ ማይ ሓዲጎምሲ ንርእሶም ዘይርዊ ነቓ ሓፅብታት ገይሮም ሕጂ ታፈልፋል እሱ እዩ ታሓንቲ ግን ካልያ ከመይ ገይሮም ከናው ኸይዶም ምርጫኦም ገሪምኒ ኢሉ በዚ ፈልፋል ከሎ ዶ ነቓ ሓፅብ ትመርፅ ኢኻ ብሎጂክሞ ንረኣዮ ኣይትመርፅን ኢኻ ግን እግዚአብሔር ኣዝዩ ዝገረመሉ ግዜ ከም ሰብ ዋላ ከም ኖርማል ሰብ ክሪኦም ከሎሲ ፈፂሙ በዚ ፈልፋል ከለካሲ ነቓ ሓፅብታት ማይ ዘይዕቁር ሃሰስ ክትብል በዚ ማይ ከሎ እዚ ዘመን እዚ ብዝነበረሉ ግዜ ይሁዳ እግዚአብሔር ንኤርምያስ እንታይ ገይርዎ ጽውዖ ጀሚሩ ኣምላኽ ከም ዝብልካ ቃል እግዚአብሔር ፀዊዕዎ ማለት ካብ ከርሳ ኣዲኻ እሚተይ ነይረ ገና ኣብ ከርሳ ኣዲኻ ከይሃነፅኩኻ ፈለጥኩኻ ካብ ማህፀን ከይወፃኻ ከዓ ቀደስኩኻ ንህዛብ ነቢ ክትከውን ድማ መደብኩኻ ኢሉ ኣምላኽ ገና ኤርምያስ ከይፈለጡ ከሎ ወለዱ ከይፈለጡ ከሎ እግዚአብሔር ገና ኣብ ማህፀን ከይተተኽሎ ከሎ ኣብ ማህፀን ዝተተኽለኻ ንህዛብ ነቢ ክኸውን እንታይ ገበርኩ ኢልዎ ቀደስኩኻ ኢልዎ ይገርመኩ ኣብ ማህፀን ከሎሲ እግዚአብሔርሲ ብዚ ዘመንና እኮ ኣንፃሪ ገና ዓይሸል ገና ኣይወፀን ኣለኻ ማህፀን ኣብ ዘመንና እዚ ብዛዕባ ኣቦርሽን ዝዝረብ መዓት እዩ ግን እግዚአብሔር ገና ካብ ማህፀን ከሎ ቀዲስዎ ንህዛብ ምቅዳስ እንታይ ማለት እዩ ምፍላይ ይኮን ነቢ ንክኸውን ዝተገይርዎ ፈሊዎ ስለዚ ኣቦርሽን ምግባር 100% ሓጢኣት እዩ ማለት ወላ ሓደ መለክዕ ክንዕቅኖ ኣይንኽእልኒና ማለት ስለዚ እንታይ ድብሎ ደሎ እምበር ቀደስኩ ኢሉ ንነቢ ኤርምያስ ክፅውዖ ከሎ ኢና ንሪኦ ኤርምያስ ኣብዚ ግዜ ዝወዲ 17 ዓመት ስለ ዝነበረ እንታይ ኢሉ ኢሉ ሰላም ሓደ ግዜ ገለተ ኢሉ እንዴ ትብለኒ ዝገርማ እንዴ ኢሉ ኣንታ እግዚአብሔር ንመን ኢኻ ትፅውዕ ደለኻ ልዕለይ እኮ ካህናት ኣሎ መዓት ኣነ ገና ካህናት ክኸውን ብሕጂ ፅቡቕ ካህን ንክኸውን ብሕጂ ዝግስግስ ዘለኹ ንእሽተይ ዕሸል እየ ምርጫ ድሕር ደሊኻ ነዚ ፀዊዕሲ ካባይ ልዕል ዝበሉ ብቕዓት ዘለዎም ኣለዉ እሞ ኢልዎ እግዚአብሔር በለኒ ናብ ዝለኸካ ኩሉ ሂድ ትዘካ ኩሉ ድማ ተዛረ እምበር ቆልዓየ ኣይትበል ወዲ 17 ብዚኣ ኣምፅያ ብለ ጠጠው ተዘብለልኩም ኩልኩም እንታይ መልኩሞ ቆልዓ ኣከይዶ ቁም ነገር ከማን ቁርብ ቁም ነገር ተዝገብር ይገርመና ማለት ናይ ቀደም ኮ ይምርዓው ነይሮም እንዴ ሕጂ ግን ዘወይ ኣተሓዛና ክኸውን ክእል ገለ በላሕት እዮም ብርግፅ በላሕት እዮም ኣዝዮም ንፋዓት እዮም ግን እስቲል ከም ቆልዓይና ንሪኦ ብዙሕ ቁም ነገር ክገብር ኣይ ፅበኒና ቁም ነገር ተገይሩ ከማን ከሂሰይና ኦኬይ ልዕሊ ዓቕሙ እግዚአብሔር ግን ነዚ 17 ዓመት ቆልዓ ድብል ደሎሲ ንህዛብ ነቢ ክትከውን እንታይ ገበርኩኻ ቀደስኩኻ ቆልዓይ ኣይትበል ተዛረብ ቆልዓይ ኣይትበል ኢልዎ ኣምላኽ መስገን ድሓር እንታይ ኢልዎ ጥቕስ 18 ምንቲ ከናግፈካ ምሳኻ እሞ ኣይትፍራሃዮም ይብል እግዚአብሔር ኩነታት ኣዝዩ ዘፍርህ ነይሩ ኣዝዩ ኣሰንባዲ ነይሩ ናይ እግዚአብሔር ነገር ዝሃሰሰሉ ዘመን ነይሩ ነገስታት ኣለው ዞም ነገስታት ኣብ ላዕሊ ኩሎም ተጠቂሶም ኣላ 4 ነገስታት ካህናት እውን ነይሮም እቶም ካህናት እዮም ካብ ድሓር ክንሪኦም ምዕራፍ 20 ተሪና ኣዝዮም ኣሸገርቲ ዝነበሩ ካህናት እዮም ነዚኦም ሲ ኣይትፍራሃዮም ነቲ ህዝቢ ኣይትፍራሃዮ ሽዑ እንታይ ኢልዎ እግዚአብሔር ከዓ ኢዱ ዘርግሐ ኣፈይ ተንከ እግዚአብሔር ድማ እንሆ ቃላተይ ኣብ ኣፍካ ንብር ኣለኹ ሽዑ ረአይኒ ሕጂ ኢሉ ሕጂ ንዚያ ሕጂ ዘይ ኣብዚኣ እታ ኣርእስተይ ማለት ቢሆልድ ኣስተውዕል ቆላሕተኻ ናበይ ትሪ ከም ዝኾንካ ብሕጂ ኣስተውዕል ናብዚ ዝብለካ ዘለኹ ጥራሕ ዘመንካ ሙሉእ ክትከይድ 40 ዓመት ይገልግሉ ኤርምያስ እምበር እዚ 40 ዓመት ጉዕዞኻ ሕጂ እዚ ቃል እዚ ዝብለካ ዘለኹ ኢኻ ክትፍፅምሉ ኣሎ ቢሆልድ ኣስተውዕል ቀላል ኣይኮነት እዛ ቃል እዚኣ እንታይ ኢልዎ ቃላተይ ኣብ ኣፍካ ነብር ኣለኹ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስን ከተፍርስን ከተዕንን ከተጥፍን ክትነድቕን ክትተክልን 4 ዝፈርስ 4 ዝትከል ኩለን ከም ህናፅ ዝኾና ደስ ብለኻ እዮም 4 ምዕናውያን ብፍራሲ ምእላይ
ክልተ ጥራሕ እንተን ፖዚቲቭ ዘለዋ ማለት እዩ እንታይ ኢልዎን ኣሎ ከተዕኑን ከተፍርስን ክትምንቁስን ከተጥፍእን ክትነድቕን ክትተክልን ኣቂመካ ይበለኒ ድሕርዙ እውን ኢሉ ምልክት ክኾነካ ኢሉ ሕጂ ንምልክት ክኾነካ ሕፅር ከብለ እንደገና እግዚኣብሔር ሓደ ራእይ ከርእዮ ጀሚሩ ኤርምያስ እንታይ ትርኢ ኣለኻ ኢልዎ ኤርምያስ ከዓ እንታይ ብል ኣነ ድማ ጨንፈር ኦም ለውዚ እርኢ ኣለኹ በልኩ እግዚኣብሔር ከዓ ንቓለይ ክተግሃሉ ከም ዝፍፀም ክገብሮ እሞ ፅቡቕ ርኤኻ ጨንፈር ለውዚ እንታይ ድሓሪና እኮ ፈሊጥና ኣብ ኤርትራ ኣሎ ድዩ የለን ኣልሞንድ እዩ ኣልሞንድ ማለት በቲ ዘመን ኣብታ ግዜ እቲኣ እዚ ገረብ እዚ ዝበቕለሉ ዘመን እዩ ነይሩ ማለት ኣብታ ዝነበረላ ግዜ ኣብታ ሲዝን እቲኣ ማለት እዩ እንታይ ትርኢ ኣለኻ ምሰሎ ጨንፈር ኦም ለውዚ እርኢ ኣለኹ እምበኣር ኢልዎ ሕጂ እንታይ ሕጂ ግዜ እዩ ማለት ሕጂ ትወፀሉ ግዜ እዩ ማለት እዩ ፅቡቕ ርኤኻ ከምዛ ልካ ዝረኣኻያ ሲዝኑ ኮይኑ ደሎ እሞ ጨንፈር ኦም ለውዚ ወፂኡ ደሎ ሕጂ ከዓ ንቓለይ ክተግሃሉ ከም ዝፍፀም ክገብረ እዩ ታይም ኢልዎ ኣምላኽ ኣይገርመኩም ሓደ ቆልዓ ዝኾነ ፈፂሙ ዘይሓስቦ ኣምላኽ ከም ዝገይሩ ኢንካውንተር ክገብረካ ከሎ ገርም ከምኡ ጌር ደይኮነና ድሕንና ክንድሕሊልና ዶ ተፀቢና ኢና ንሕና ብፍላይ ገሌና እኮ ሞራላዊ ድሓን ነርና ክንኮን ንኽእል ኢና ካብኡ ናብኡ ክመስለና ክእል እዩ ባይዘወይ ካብ ፀልማት ናብ ብርሃን ናብቲ ዘገርም ብርሃን ኢና ተሳጊርና ግን ብፍላይ ገሌና ፈፂምና ብሞራላዊ ዋላ ሓንቲ ክስታይ ዘይነበረና እግዚኣብሔር ሓፍ ኣቢሉ ካብ ሓመድ ኣልዒሉ ሰብ ዝገበረና ሰባት ደይኮና ልካ ከምኡ እዩ ታይሚ ሕጂ ኢልዎ ካህን ኮይንካ ከምቶም ዝተጋገይዎ ደጋጊምካ ብጌጋ ክትቅፅል ኣይኮነን ሕጂ ፅዋዓካ ደለኹ ኢልዎ ኣርባዕተ ነገር ዝምንቆስ ክትምንቁስ ኢኻ ዝትከልካ ክትተክል ኢኻ ወዲ 17 ኣይትበል ቃለዮ ኣፍካ እምቢረ ኣለኹ ኢልዎ ኣምላኽ መስገን ክልእኸካ ታይሙኻ ሕጂ ካልኣይ ግዜ ከዓ እንታይ ትርኢ ኣለኻ ኢልዎ ናብ ሰሜን ገፁ ዝፈልሕ ድስቲ ትርኢ ኣለኹ ኢልዎ ሽዑ በዚ ምክንያት ድማ ኣነ ሓቀኛ ኣምላኽ ምዃነይ ንዘይዘዘኒ ከዓ ዝኸፅዕ ምዃነይ ንምስክር ን40 ዓመት ከቑመካ ኣብ ማእከል ህዝቢ ኣብ ማእከል ነገስታት ኣብ ማእከል ካህናት ንምስክር ደው ከብለካ ኢሉ ድሓር ጥቕሲ 17 ሽዑ ናብዚኣ ንኽእል በኣር ኢልዎ ሹ ንስኻ ሕቆኻ ዓጠቕ ሕጂ ኣነ ተዳልየ ኢልዎ ፀዊዐካ ኣለኹ ፀጋ ሂበካ ኣለኹ ቃለዮ ኣፍካ እምቢረ ኣለኹ ሕጂ ግን ንስኻ እንታይ ግበር ተዓጠቕ ከተዓጠቕ በሎ ጎንኩም ዘለሓኹም ተዓጠቕ ክብርና ኣምላኽ ይኹን ሕጂ እንታይ ከም ትዕጠቕ ይጠፋእካ ትጠቅም ገለ ይመስለካኒ ኣምላኽ ግን ድፅውዕ ደሎ ኣምላኽ ይፅዋዓካ ደሎ በሎ ሓወይ በዓል ክስቶ ዝዕጠቑ እኮ ይመሲልዎ እሱ በዓል ካህናታዊ ደለዉ ነገስታት ኩሎም እሶም እዮም ቅድም ዝዕጠቑ ድሓር ተርከበሉ እዩ ዝመስሎ ነይሩ ንመን ግን ዝፅውዖ ደሎ ወዲ 17 ዓመት ተዓጠቕ ከተዓጠቕ በሎ ንሓውኹም ሓኹኹም ዕጡቕ መባርህትኹም ካ እንታይ ይኹን ብሩህ ይኹን ኢልዎ ልቋስ ክዛረቦ ከሎ ተዓጠቕ ኣቴንሽን ክትገብር ኣለካ ሕጂ ኢልዎ ምዕጣቕ እንታይ ክገብረካ ያለ ደው ኢልካ ኣለርት ትኹን ኣምላኽ ገርመኩም ወዲ 17 ዓመት ولا على زبل دلو قلع كوي جنا على الإرميكو نزا قالون كو جنا ماكينة خيط هرما كوي بفرحوا جنا كو أمزيلو كوي تنكا الله أنت أخو لكم دلي كم يوم زمان سولت أملاك نتايلو تعاطى قومس كوني لو داويد كسوع أخو لكم هم يجي تركبلو أخو لط فلتو هم ناي داويد أحوات أنت يديم لما أنت كتكبر نفسه وجزمتها اش ود 10 عامتين يسيف قد 10 عامتين يوحنس ترينا ذا حواري يوحنس ك 10 ساعات قبل فعلت ميت وسنا شتيم انت كتقبر نبزو قمتيخا كيد حلو يلو قال ديكونن املاخ تصوع عن السبيل املاخ اي غرمكم داويت ود 10 ساعات تخلو عتق ينيرو نهاجر كبيجو زخل صقا املاخ يزو نيرو املاخ نهاجر نمدحان كخون زخل صقا يزو نيرو واتني يقومو السجن ما عليا زي بقول تصقع املاح او هو تنبير نيرو يفلط اخا نيرو يفلط
ክብርና ኣምላኽ እንታይ ድዮም እዚኦም ናይ እግዚኣብሔር ጸጋ ኢንካውንተር ገይርዎም ተንኪፍዎም ሓሪሞዎም ማሕ ሓቢልዎም ነዚ ከዓ ልክ ኸም እዩ ዝገብረሉ ኣሎ ድሕር ከም ዘይብል ክንሪአና እሺ ቅፅል ተዓጠቕ ኢልዎም ባርሲ ንስኻ ሕቆኻ ተዓጠቕ ተንስ እሞ ተኣነ ዝዘካ ኩሉ ንገሮ ኣነ ኣብ ቅድሚኦም ፈራኽ ይገብረካስ ኣብ ቅድሚ ገጾም ኣይትፍራህ ሕጂ እንታይ ሕጂ ሕዝን ፈራኽ ይገብረካ ኣብ ገጾም ኣይትፍራህ ቆልዓ እዩ ገለ ይብሉ ሙሉቁሉቅ ዝብል ቆልዓ ትፈርሕ ግድን ግን ኣብ ቅድሚ ገጾም ሲ ክልውጠካ ኢልዎ እንታይ ድገብሮ ክልውጦ ከሎ መሲልኩም እሶም ቆልዓ ኢሎም ከይንዕቁሲ ኣብ ቅድሚ ገጾም እንታይ ገይርዎ መሲልኩም እናሃነ ንኩሉ ምድሪ ነገስታት ይሁዳን ንኩሉ ምድሪ ሕዙለይ ነገስታት ይሁዳን ንሽማምታን ንካህናታን ኩላ ነገስታት ሽማምቲ ካህናት ንህዝቢ ሃገራን ብሙላእ ህዝቢ ከም እተዓርደት ከተማን ከም ዓንዳ ሓፂንን ከም ቀፅሪ ኣስራዝን ገይረ ሎሚ ኣቑመካ ና ደይትብል ገይረ ኣቑመካ ደሎ ንሓፂን ትንክፎ ኣሃርመካ ንሓፂን ትንክፍ ኣብሎ ማሕ ተቢልካ እሱ ይሃርመካ እሱ ኣይተሃርሞን ኢኻ ንሓፂን ንተዓርደት ከተማ ፈፂምካ ክትንቕንቓ ይትኽእልና በዓል ያሪኮ ተዓርደ ከተማ እግዚኣብሔር ጥራሕ ይኩዕንዎ ዝኽእል እቲ ከተማ እቲ ክሳዕ 7 ሜትር ፈፂምካ ክትንቕንቆ ይትኽእልና እንታይ ድብሎ ደሎ ኣብ ቅድሚኦም ሲ ሓፂን እየ ክገብረካ ኢልዎ እተዓርደት ከተማ እየ ትገብረካ ኢልዎ ቀፅሪ ኣስራዝ እየ ትገብረካ ኣይትሕለፍኒ ኢኻ ኢልዎ ቀፅሪ ኣስራዝ ኣይሕለፍኒ ፐነትሬት ክገብሩካ ይክእሉን እዮም ገርም ኮይ ኣነ ሰንቦኮ ማለት ክንደይ ግዜ እንዲና ኣንቢብና ግርም እዩ ዝብለካ እግዚኣብሔር ንሓደ ምልቁል ቅድብል ጭሕሚ ዘይብሉ ምልክት ናይ ሰብኣይ ናይ እኹል ዓቕሚ ዘይብሉ ዝመስል እግዚኣብሔር ግን እንታይ ገይርዎ ነቢ ገይሩሲ ሃገር ሽማምንቲ ነገስታት ካህናት ኣብ ቅድሚኦም ከም ተዓርደት ከተማ ገይረካ ኣለኹ ክብርን ኣምላኽኩም ትዑ እንታይ ኢሉ ክዋግኡኻ እወ ግን ኣብዚኣ ኢና ክንመፅእ እዚ ኩሉ ኢሉሲ ክውግእ ግን ኣይተርፍኒ ኢልዎ እዚኣ ንምንታይ ደይ ትተርፍ ነዚኣ ደይ ኣልያ ካብ ንዑ እዚ ኩሉ ዝገብሮሲ ከም ዘይዋግእዎ ዘይገብሮም ኣምላኽ ዓቕሙ ፍልጠቱ ጥበቡ ኣብ ደቂ ሰባት ክገልጽ ደሊ መንነቱ ክገልጽ ደሊ መንግስቲ ስለ ዘሎ ዕላማ ስለ ዘሎ እግዚኣብሔር ኩሉ ሻዕ ግብሩ ምኽሩ ዕላሙ ክገልጽ ደሊ ስለዚ ሰባት ኣቂሙ ኣብቶም ኤጌንስት ዝኸዱ መን ምዃኑ ይገልጽ እግዚኣብሔር ክዋግኡኻ እዮም ግን ኣኸ ምንቲ ከናግፈካ ኣነ ምሳኻ እዮም ኣይክስዕሩኻን እዮም ይብል እግዚኣብሔር እዚ ቃል እዚ ሂቦም እዚ ኩሉ ፀጋ ሂቡሲ ክዋግኡኻ እዮም ኣይጎድፉን እዮም ግን ከናግፈካ ስዕሮም ኢኻ ኢሉ ከምዚ ሕጂ ከም በበልና ፀንሐ እዚ ፓርት ኦፍ ንባበ እዩ ነይሩ ግን ሰጉሬ ናይ ሙሴን ተሪእና ደቂ እስራኤል ተሪእና ክበዝሑ ምስ ጀመሩ ንእግዚኣብሔር ክዓጥኑ ክብገሱ ምስ ጀመሩ ኣቱም ሓካያት ክልተ ግዜ ኢኻ ማን ትብል ትገርመኒ እያ ክፉእ መንፈስ ሓካይ ኢሉ ሓንሳ ስም ከይብልስ ኣቱም ሓካያት ድዮም ደቂ እስራኤል ክልተ ከተማ ዝሰርሑ ህዝቢ እኮ እዮም ክንደይ ዝፀዓሩ ሰባት እኮ እዮም ጉልበቶም እኮ ተበልዑ ሰባት እዮም ሓካያት ተባሂሎም ተፀዊዑ ኣቱም ሓካያት ዝበሎም ፈርዖን ከሪኤካ ኢልዎ እግዚኣብሔር ሙሴ ልኢኹ ኣምላኽ መስገን ብቅልፅሙ ድማ እግዚኣብሔር ንእስራኤላውያን ኣውፅኦም ኣምላኽ መስገን ስለዚ ነዞም ኤጌንስት እግዚኣብሔር ነቲ ፈልፋሊ ዓይኒ ማይ እግዚኣብሔር ሓዲጎም ዝተንስኡ እሞኻ ካልእ ነቓ ሓፅበታት ዝገበሩ ንዖም ኣነ መን ምዃነ ሓቀኛ ፈራዲ ምዃነ ንዝእዘዘኒ ምሕረት ዝገብር ንዘይእዘዝ ግን ዝቐፅዕ ኣምላኽ ምዃነ 40 ዓመት ንምስክር ከቆመካ ኢልዎ ግን ኣልስለካ ኢልዎ ሕጂ ሕቆኻ ተዓጠቕ ኢልዎ ክብርን ኣምላኽ ይኹን ካብዚ ብምብጋስ ኢና እምበኣር ኣብ ሂወትና እምበኣር ፎካስ ክንገብር ከም ዘለና እግዚኣብሔር ካብ ፀውዓና ንሕና መንግስትን ካህናትን ገይሩ እግዚኣብሔር ካብ ሸመና ፀጋ ካብ ሃበና ኣብዛ ምድሪ እዚኣ ድማ ብፍላይ ድማ ኣብ ዘመንና ሕጂ እንተሪእናዮ ኣዝዩ ክፍኣት እግዚአብሔር የለን እናበሉሲ ጣዖታት ዘምልኩ ኮይና ረኺብና ደላ የለን ኮይም ድሉ የለን የም ድሉ ኣና ኣምላኽ የምልኽ ግን ኢንዳይሬክትሊ ግን ሓጽበታት ኣለዎ ናቶም ዝኾነ ግን ኣምልኾ ኣለዎ
كم عين الزمنينا زلنا يا أبير تايب لك قالوا حقوق أنت جبر تعاطى الله مسكن أب كلمة تهجبرك حاتين كجبرك أسراز كجبرك كم تعرض ختم كجبرك بلا لك زي أبير أملاخ مسكن كنت جبر حقوق تعاطى فوكس جبر إلو أملاخ مسكن إذا وجز خقوانو فخلهم بعد challenges خقوانو في إرمياس أبزي 40-50 كلتن معرفات أبستفعل على إيوان بزح challenges خقواني فو تنكف كبلن نمثالي أم أعرف عسران تغيرو مسيلكا إرمياس ببزح نجر against نايز حزب عكايدا كنبه متجمره خزاره متجمره بزح خيد متجمره أم أعرف عسرا بين يوم تقيم مومنتلنا توم كهنات توم مسؤول أبتعت يوم زنبرة سبات قدامي تتعرض الصوم صوم كوينه حصر كبلاي ما أعرف عسرا حدا تقصي حدا ما أعرف عسرا تقصي حدا إتي أبيت إغزابير حلقنت التشمة بحشور دي تبالو بحشور ودت كهن إمير يقوم من الباش عركون يرخون خلي سلازي حلقنت تشمو زي بحشور ميبي حساو نبي كون خلي جن أبوغن كهن نيرو إذا سبزي إرمياس إذا نجرزي كنبخ الله سمعه anyway بزح سلتنا بين وعاي تقصلكم بحشور كا نبي إرمياس وقعوا أبتا بيت إغزابير زنبرس سالسيت دقة بينام أبغندي أسورو وقعوا أبغندي أسورو إغزابير نخبرة زتصوع السب انتا جنجرو حدا تراسب أمون إغزابير دي فلت إيجنسنا إغزابير سخيت تاقور وقعوا أسورو نوانجيل الكادو كتول كلها إغزابير تقاهي بكا إغزابير حدا راي بكا فوكس تقبرو لما قدي إغزابير حدا لاين هي بكا حدا فيجن هي بكا خدكيت كلها وعكانز أسر كان كلي بحرياوي أب عالم كسعزل لهم مكران لكم يلنا يمسحب قدس وقعوا أسروا ظهر تاجرهم نسبحتو باشحور نيرمياس أماس كما سرتي أوصو الجزء سلطان هاليوي أسيروا فتحوا تاك قبر إيرمياس تسبيو كبزيا صلاح حلو خيدو تسبيو إيرمياس قن جابير زبولو أم عرف حدا أبزو ما عرف إسرائيل بسحنا دلنا جابير زبولو قنالو هزار بيلوي حكي فرخ يقبر كاب كن ميم تايتكون كي تفرهي لوي زوقون زعسرون سلطان سلازهالوها فتحوا ظهر تاجرو إيرمياس قن إيرمياس كا إغزابير ماغور مسباب امبر أشحر إلو أي سمع كان بلو حجي سلاح إلو خند دخيل كزارب على إغزابير زبالو عم لخ لنفس وقف للك عقوبة نيرمياس لي خوي إذا سبزي أبيت إغزابير كوينو ذات هال زنبري حساو نبي نيرمياس وقعو عسيرو سلطان على الحجها كي تزارب إلو صغر ملس إلو نماني تنبيلو نعو انتايلو تتنبي ترقمو هنا أقرأكم يا قرمكم ماغور مسباب تاي مالتي أبزي أخصا جيريانيري رقيبة terror on every side نسخة بكل نجار كأشجاري خير نسخة أملاك نتايب لك عليه بكل شانك كاسي أشجاري خير أسيروان نزفت عوس سلطان زلوا سب هزار بيلو إجزاري فرح يقبرك كاب كنميهم أي تفرح التعرض ختم غيرك بزح مصبلوسي بلس نسخة بكل انتناها أشجار سد أملاك نفرد حلي فوق بكايلو كم تقال إغزابير زبالو دما تفصيمو السبزي ببابليون توقعوا مدمه تسبي مالت جن نا إرمياس سبعاتي نغاري مني فوكاسو ريو أي زنقعن انكو حبزا ما أسرت وصاخو لسلاحي لي كدن إغزابير زبالو يناب لبول أملاخنا حساب إغزابير نمفصام ريدي زنبر السبي ناي صول السبي نيرو حساب إغزابير ميس كي يقبر alert زنبر حقوق استعاد كسبي نيرو بلس يلو نسخه تخيلوا بكل شنكه أشجاريها you are terror in every side أشجاري خيلوا تبرنا أملاخكم إمبارز السبزي
ንኽብሪ እግዚኣብሔር ደው ኢሉ ዝእውጅ ዝነበረ ሰብ እዩ እግዚኣብሔር ዝበሎ ጥራሕ ዝገብር ዝነበረ ሰብ እዩ ኣምላኽ መስገን ከምዚ ዓይነት ዚ ቻሌንጅ ስለ ዘጓነፎ ካብቲ እግዚኣብሔር ተዓጣቕ ዝበለ ሓደ ግዜ ፈፂሙ ፈልተኽ ዘይብል ሰብ እዩ ነይሩ ክብርና ኣምላኽ ይኹን ኣብ ምዕራፍ 38 ሓደ ግዜ ካብቲ ኩሉ ካልእ ሽግሩ ሓደ ግዜ ስለ ተነበየኻ እንታይ ገይሮሞ መሲልኩም ምዕራፍ 38 ተሪእና ጥቕሲ 6 እንታይ እዮም ገይሮሞ እክብ ባቢሎም ኣምፃ ኣቢሎም ኣብ ሓንቲ ማይ ዝወደአት ዒላ መቸም እቲ ዒላ እስራኤል ሕሰብዎ ሓውሲ ምድረ በዳ እዩ እቲ ዒላ ቀረባ ከይመስለኩም ሜይቢ ብውሕዱ 15 ሜትሮ ገለ እዩ ብውሕዱ ናኡ ማይ ደይብሉ ጭቃ ናኡ እንታይ ገይሮሞ ደርብዮም ሓዲጎሞ ኣኡ ኣብ ጭቃ ተዋሒጡ ንኽመውት ቃል እግዚኣብሔር ስለ ዝተዛረበ ሕዙ ነታ ክዋግኡኻ እዮም ድበሎ ሓቀይ ክዋግኡኻ እዮም ምሽሎሞ ግን ኣነ ምስኻ ስለ ዝኾንኩ እንታይ ኣይክስዕሩኻን እዮም ኦሮማይ እዚ ቃል ትንቢት እዚ ዝፍፀም ኮይኑ ይስምዓካን እዩ ኦሮማይ ናብ ጭቃ እንዲኣትዩ ማንም ካ ዘድሕኖ የለን ኣብ ቤት ነገስታት ካ እዩ ዘሎ ኣብ ውሽጢ ነገስታት እዩ ህዝቢ ከብፆ ይክልኒ ኦረዳ ኣብቲ ዓደ ቦታ እዩ ዘሎ ግን እግዚኣብሔር ሓደ ብሩኽ ሰብ ልዩ ኩሉ ኣምላኽ መስገድ ትስሉብ ኢትዮጵያዊ ዝበሃል ኤቤን ሜሌክ ዝበሃል ዕቤድ ሜሌክ ዝበሃል ነቲ ንጉስ ተዛሪቡ በጃኻ እዚ ኤርምያስ ኣብ ሓደ ኣብ ሽግር ኣሎሞ ከይመውት ምሰሎ እንታይ ገበሮ እናብለና ጨርቂ ገይሮም ከይመተ ከሎ ኣውፅኦሞ ግን ዝገርመኩም ኤርምያስ ሓደ ግዜ ኣብ ደጓ ኤርምያስ ተሪእና ተመሳሳሊ ምስ ዝተሓ ስለ ዝኾነ ኤርምያስ ዋላ ኣብቲ ጭቃ ኮይኑ እግዚኣብሔር ዝፅበ ሰብ ነይሩ ኣብ ጭቃ ከሎ ኣብቲ ታኼላ ኣትዩ ከሎ ዝተዛረቦ ደጓ ኤርምያስ እንታይ ብለና መሲልኩም ደጓ ኤርምያስ ካሓንቲ ክንሪኣ ምዕራፍ 3 ምዕራፍ 3 ጥቕሲ 48 ስጋ 55 ከንብብ እየ ብናይ ምጭፍላቕ ጓል ህዝበይ ካብ ዓይነይ ውሕዝ ማይ ይውሕዝ ኣሎ እግዚኣብሔር ኣንቆልቁሉ ክሳዕ ዝርን ካብ ሰማይ ክሳዕ ዝጥምን ስንሲ ዓይነይ ከዓረፈን ከየቋረፀን ዘርባሕባሕ ይብል ኣሎ ብምኽንያት ኩለን ኣዋልድ ከተማይ ዓይነይ ነፍሰይ ይሕዝን ኣሎ እቶም ብዘይ ምኽንያት ጸሉኒ ከም ዑፍ ሃዶንኒ ህይወተይ ኣብ ጉድጓድ ኣጥፉ ኣብ ልዕለይካ እምኒ ደርበዩ ማይ ኣብ ልዕሊ ርእሰይ ወሓዘ ጥራሽ ጠፋእኹ በልኩ ካብ መዓሙቕ ጉድጓድ ወእግዚኣብሔር ስምካ ፀዋዕኩ ዝገርመኩም ፈፂሙ ሕጁም ፎካስ ኣይጥፈአን ኣምላኽ መስ ምዕጣቑ ንእግዚኣብሔር ምድላይ ይቋረፀን ካብ መዓሙቕ ጉድጓድ ስምካ ፀዋዕኹ ኣብ ማእከል ዝመከራ ከሎ ኣብ ማእከል ናይ ሞትን ናይ ህይወትን ሕየት ከሎ ጫፍ ስም እግዚኣብሔር ዝፅውዕ ሰብ ነይሩ እግዚኣብሔር ንምስክር ገይሩ ይጠጠው ኣቢልዎ ነይሩ ኣምላኽ ኤርምያስ ካ ነቲ እግዚኣብሔር ዝበሎ ዝእዘዝ ሰብ ነይሩ ክብርና ኣምላኽ ይኹን ስለዚ ኤርምያስ ኣብ ምእዛዝ ህይወቱ 40 ዓመት ህይወቱ ሓደ ግዜ እኳ ብዙሕ ቻሌንጅ ስለ ዘጓነፎ ኣይክዛረብን እየ ዝበለሉ ልጋጣም ኣሎ ስቕ ክብል እንታይ ገድሽኒ ክንዲ ዝኣክል መከራ ሪኢኹም ካብቲ ፎካሱ እኮ ይኸውፆ ካብቲ እግዚኣብሔር ዝፀውዖ እቲ ራእይ መጨረሻ እዩ ግን እቲ ራእይ መጨረሻ እዩ እዚ ጉዕዞ እዚ ግን እንታይ የድልዮ ፎካስ የድልዮ ኣተኩሮ የድልዮ ቆላሕታ የድልዮ ብተሓልፎ ዘበለኒ እግዚኣብሔር ጥራሕ ተኣሚንካ ምኻድ ከድልዮ ካብቲ ሓደ ኣዝዩ ክእመነሉ ዝኽልካ ጸሎት እዩ ኩሉ ግዜ ናብ እግዚኣብሔር ዲፐንድ ዝኸውን ኩሉ ግዜ ገጽ እግዚኣብሔር ዝደሊ ሰብ እዩ ነይሩ ሓደ ግዜ ግን ብጣዕሚ ሽግር ኢሉ ኣይክዛረብን ኢሉ እንታይ ግድሽኒ ስቕ ዘይብል ዝበለሉ ኣጋጣሚ ኣሎ ምናልባሽ ጥቕሲ ድሕር ከንብበልኩም ምዕራፍ 20 ደላ ምዕራፍ 20 ጥቕሲ 7 ደላ መስለኒ ኣይክዛረብን ኢሉ ሓደ ግዜ እንታይ ትብል ብዝተዛረብ ኩሉ መጠን እጭርሕ ዓመፅን ዘመተን ኢለ እጭርሕ ኣለኹ ቃል እግዚኣብሔር መዓልቲ ብምልኣ ንፀርፍን መላገፅን ኮይኑኒ እሞ ወእግዚኣብሔር ምስ ሰብ ኣይኮነን ግን ዝዛረብ ደሎ ምጉቱ ምስ መን እዩ ኣምላኽ ኣብ ቅድሚ እግዚኣብሔር ኣብ ቅድሚ ሰባት ፈራኽ ይገብረካ ፈራኽ ኣይትኹን ኢልዎ ኣብ ቅድሚ ሰባት ጅግና እዩ ኣብ ቅድሚ እግዚኣብሔር ግን ከም ሰብ ታተሰምዖ ይዛረብ እንታይ ኢሉ ብዝተዛረብ ኩሉ መጠን እጭርሕ ዓመፅን ዘመተን ኢለ እጭርሕ ኣለኹ ቃል እግዚኣብሔር መዓልቲ ብምልኣ ንፀርፍን መላገፅን ኮይኑኒ እሞ ወእግዚኣብሔር ጠበርካኒ ተጠበርኩ ከዓ ሓየልካን ሓመካን ድማ ኣብ ፀፅባሕ መላገፅ ኮንኩ ኩሎምን የባጭውለይ ኣለዉ ኣይክዝክሮን ደጊምሲ ኣይክዝክሮን ነየኒ ነቲ እግዚኣብሔር ቃል ዝሃቦ ኣይክዝክሮን ኢሉ
يترفني زبالو لقات عمله لنجي خقوان فنا خلوهم من خونينا حكي تقدش حاسة أعرف تم بالحشن نبلو كم سبت بليخا جن نعلم ما يكون نبلا كنبلا خلنا بكن متجابير تلنا رايتا شجري يبلون متجابير ندخلنا يدقفي إذا استبزي أبكن مسابات فإيمو يقول رمرمني أبكن مسابات مو تبعي تأثير قوة خلو ترحكوا إن كلا يزن بيلو شجري يبلون تبعي أملاخ زبالو خمس فتسامي عمني الراح يقبرك أبكن ميم تايتون كي تفرح هاي لخان تدخيمو نابا يتمهللي ناب እግዚአብሔር ይዝምህለል ዘሎ ኣነሲ ይትረፈንታ እግዚአብሔር ክዛረብ መከራ በዚሕኒ ኣይ ክዝግሮ እንደኪምስ ብስማይ ክዛረብኒ እኳ እንተበልኩ ኣብ ዓፃፅንተይ ተዓፅዩ ኣብ ልበይ ከም ዝነድድ ሓዊ ኮይንኒ ክፅመሞ ተጋደልኩ ግናኸ ኣይኮነለይን ናይ እግዚአብሔር ሓይሊ ምስ ሓዘካ ይፍንወካን እያ ናይ እግዚአብሔር ጸጋ ልዕሊ ኩሉ ኩነታት እዩ ኣምላኽ መስገን ትም ክብል ተደለስ ኣይትብልኒ ሓይሉ هذا جيزان باولوس داربا أمني جيرم كت مسبلوا كموت جيرم ستربيوا بدت يلونا بكيدو وانجيل كنجر كيدو مليسو كورنتوس ترينا خا بقى أنا أخلني كندق زي مزيم كزاربيلو بقى ثم أو سب كورنتوس أب كورنتوس نبور أيود مستزاربه بقى أنا خبدمكم نصحه ترفن عجي يلوسخ بالكله زابير برأي تايلو أبزي زحات زدحنو سباس لزلوني تكبر كتزارب بالو تزارب بالو كلهم يمكن دحري حان تايتبل سخ اي تبل قرنطوس اشقرت كتما بمنزرنان ببيزنس استملتها كم ز عينت منفساو خاطوات زي دليوار دنبرو منافس نيرهم باولوس فتينو بقى انت قدش يا نابتم حراي زولن زي كيت كولس እግዚአብሔር ታይልዎ አባ ተመለስ ተዛረብ ስቕ አይትበል ዓመትን 8 ወርሕ እንዴ ዓመትን 6 ወርሕ እንጸ አይገርመኩምን ፎካስ ግበር ይልዎ ፎካስ እኮ የማጥፊው ማንየሮም ጳውሎስ እንተላአኸሉ ዕላማ በዘንግዕ ነገር ይነሩ ግን ፈጺምካ ትም አይትበል ይልዎ ክብርና አምላኽ ይኹን እዚ ሰብ ዝኻ ስቕ ክብል ተበልኩስ ኣብ ዓጻጽም ተኣትዩ እንታይ ኾናለኒ የንድደንሎ ኢሉ ኣምላኽ መስገን ኣብ ልበይ ከም ዝነድድ ሓዊ ኾነኒ ክጽመሞ ተጋድል ግናኸ ኣይኮነለይን ብዙሓት ከሓምኒ ይሰምዕ ኣለኹ እሞ ብኩሉ ሸነኸይ ስምባድ ይኸበርና ኣሎ ክሰስዎ ንሕና ኸ ክንከሶ ኢሎም ኩላቶም ፈተውተይ ውድቀተይ ይቃፀው ምንቲ ኽነሕምቖን ሕነ ክንፈድንሲ ይጥበረልና ይኸውን ይብሉ ኣለዉ ዋላ መታል ዋላ ኸጥብርዎ እዮም ደሊሉ تقرمي جنا خيل وشعو إجزابير كم حيال جنا مساي سكبلو كم بودر لكم مساي إجزابير سكبلو كم حيال جنا مساي جنا خيل كأتب ولا خطبروا متى كدانا قروا متى كل يوم جرمو أغلو يصيبي بو برنامج سنتايب النيرو إز خلو جن أنت نجار جن فلت إتاك إجزابير تطوعني إنكاونترز جبر نجن أيرسانه እግዚአብሔር ታይ ምሳይ ከም ሓያል ጅግና ምሳይሉ ጎይታ ይባረኽ አቱም እዛ ሓደ ሰብ ኮይ ንሃገር ሙሉ ተጣቢሉ ኤጌንስ ኡንኮ ኡማሃቡሊ ኪዳን ትገርሚ በዚሞ መትሐዝሲ ነው ሙሉ ዋላ ኽጥብርዎ ኮይም ተጋዲሎም ይጥበርኒ ኣብ ጉድጓድ ይተሞ ኣይመውትኒ ኣሲሮሞ ኣይፈርህኒ ምክንያቱ እግዚአብሔር እንታይ ከም ሓያል ጅግና ንሳይ ክብርና ኣምላኽ ግና ኸስከበሉ ሕዋተይ ዝኾነ ኩነታት ይሃሉ ብዘይገድስ እግዚአብሔር ከም ሓያል ጅግና ንሳይ አንተ ነገር እግዚአብሔር ዘሊ ከምታ ዝበለና ፎካስ ጌርና ዶ ምባል ኣምላኽ ትጸውዓና እሙኒ ክብርና ኣምላኽ ከውርሰኩም ኮይልናይ ዘላለማዊ ህይወት ኣምላኽ መስገን نعملخ ورسول كريستوس كونتينا موارس كوينا أمو challenge لده هو يقواجو خام يلوين حون هو جو خام جناخه نفس خام أي كسعر خانم إجزاء بير مسانا خاب كونه من يزك آمنا
if God for us ياتلوش who is against us كእግዚአብሔር ምሳና ካብ ኮነ በልሕዋተ من يزقاومنا نود يسوع ክርስቶስ እኮ በጃ ሓሊፉ ዝሃበ ከመይ ዳምስ ኩሉ ዘሂበና ቶም ሕርያት ኣምላኽ ዝኸሶም من እዩ ኣምላኽ ይተዛድቕ ኩንን ካመኒ ተወሲቦ ክብርና እግዚአብሔር ከም ሓያል ጅግና ምሳይስ ከበልሕዋተ زي قدس دخام يسمعكم እግዚአብሔር ከም ሓያል ጅግና ንሳኻይ دخام كو يتسمعوا يترفني كم كديبل تاقدش زبالو نبي إرمياس قال ملك هانات تطريو فرس أزم إسرائيل كزارو إرمياس مالت عزيز حب نبي كريستوس مسمت أنت يديم لما إرمياس كون الله against نجستات كزارة متجمرة ويرد مسكونهم هم إرمياس نبرة دير دا نبي أي نبرة أيردهم منين يرتكايدو أنصارهم يتلعلن كريستوس كأنصارتا نجسات أنصارتهم كانت مستلع عليه إزي نبي إرمياس كون الله يلو مخنيات نا إرمياس هو دمساسل نا يسوع كريستوس أفتجزت زنورة ماله كويتا يبارخ أمو نحن على أمو كسر خندز خبيت كاب كنا نقوله دينا هو نقوله ناس قبله أم لحمة كويتا يبارخ نقوله هنا نيشتي تنكف قبل أمو دانيال ترينايو معرفش دشته أو كله خير تنكفه كاب سلسة سجى حسرت ترينايو عجزي نبي نيرو دانيال كان تاينيرو نصحاب قدس كوا تنبيت نبي تبوله أبتجزي تجن ما يمنقص سرعة تانية نيرو دانيال ما عمر كهينو زقل جزنا بري كن فوكس زنابور السبي فتسيمو مسنا أملا against أملا زتانا فتسيمو زيت ولا زبلع أنا كوجر مني ولا زبلع أم مدرس الدتك سانت زي تتبلع سانت زي رخك خالق تبلع دبلع دي بالله قطامي بيتي أكو سجى تريفا شروط تركب تطقون ترى يلا قال يلا بزم عس بوفي خلو فوكس يسعدني أملا مسك أملا أمون مخاني يزفلت نجارات ينوح يمتعد عندك دليتي قتل እግዚአብሔር كم زمو قصي يفلت سلزنا بره ببالعمن نقص هيركس بلبون تاقبره حلنا أنا تقرمني هو أنت زيهم كوين جاقانو برسين سنت نيرو ومحواتي جانا كونتي ناي كريستوس نجر كو جانا بتسفاهم تسبين نيرو مزم سازي جانا كو كريستوس كلمات يوم زبلو نيرو زردهم سو كوين نبرن أنا كو كريستوس متي كم خمس مت معت بروفالو تصحيف لنا أنا جيرو تصنيحو هوري تصنيح بزعلم نيو كوي كونن معنا نعم جن نسب مسب خلو نيو نخل كل حد فتسيمو سب كردو ما يكلني نخجر مكم حواتي نايمنا الججان زبلهم سحقي أفت تسفى فتسيمو زي بلو هو حق هذا بلا بهالو زي بلو زمن ده أبير تأمينه ولا نموت دي كسادي نخرة قرمكم بزح فلتات زنبرة مسيلكم أي نبرة من فلتو حقتات ناي مسيء فلتات نيروم عمل حاسة زتنكفهم جن فتسيمهم زي لو قصبات نيروم ده أبير نايمنا جقاني له نعم لغ بإمنا تغيرمو أسميرمو أبي أول حدا تصفى زي بلو أبيد بابيلون أتيخا مالتكو نبذ خونه قطعد ما يتخلنا عالم ملوكو يحزواني بابيلون داقر نحن سكوا خبط تحدمنا نفتح هدم هدم لنا مش علنا رو دول قالنا قوم فميلنا متسيناس نفلتاينا مالت بابيلون مالت جن فتسين كام مملوك يبلك عالم ملوك نبي كتبرر راح يدلك ويكات تحت مريت كتاب أو خلصي دول ده أبير كم زمو قصة عمينو ده حر كان حدا تعاطو سجد مستبه لها بيجي كان تعاطو نزم مثل سجد نا أملاخو نخال أملاخو سجد نا قدقات أنا بس كدربي يزبهل صحف وصي أواج وصي حكيدو فلتاينا مش إذا أواج مستمع دون فوقاسي أتوكوري ولا حتاي بس ما يكيرني
أحباني كمان رأوا أنت جيروا كفت كلتيو رأيني لإግዚአብሔር تجبره قلين أمسجنن بجا خاطر حيكونن يلو قلين أمسجنن ولا توم نقصات كويس يقولون أنت عين الدفرتي حصاوي نيم نيرهم الله مسكن يقول بابيل أنت طايب لا يكون نيم يقرب قريمو حصاوي نيم نيرهم زم سازي دي أبير كتصوعك خلو دي أبير كقبعك خلو دي أبير تصقح بك خلو حاطين يزقبرك ولا أنا بلدلنا كم يكونن دي أبير تايد قبرك حاطين يزقبرك أنت تروح يدبلك أي تفرح يدبلك أي تفرح قرمي إذا السبز خاء أمين نجزابير إذا كل الناس قادوا كله بين عرسي دراع مسحب دينه كلهم بينهم تاو أنت عينت قطاراتهم نعم لك قطار كون قطر بالك نعم لك الكاس يكون الله ما كيتكون ده صاحب صعيبة الله أبكن مجزابير نعم لك الكا بتصماي تفرح يتحفر الله مسكن جابير رديو سلازي نعم السبعة تبعي لهم الله مسكن موت يسيل ذا سواي كوي داوي تايلو موتين تايلو موت قدسان كوني كي جاجة تعال كماذا موت عاد تقول وخي جاجة حن تماسا سالي موت عاد يخون كوي تاي بارخ الله مثلا سلازي كم زم ساعات يوم زحالف يوم عملخ مسكن سلازي يوم تميسترون تايم نيرم تيلنا فوكاس زنوبرم سبب كابتا زعابت أبي واتنا دما أتوكرو ولا أحتنا نابك زي أبي تراح تكون تحجزنا صلوتي قالوا بزحنا قرقات حلو هذا سيل السمع بالنير حد صار سمعيا 7 عامات بيت نجزابير زقلقل سواي لازم نسوي ولدس انتهيت مخرو يلوم كل تقالي خزارو يلو قالوا بوزح سيمينار بزح كم منفساوي يتزارب نير قرفوتنا عالم قالن قبره كم منفساو قن بزح نقر كنت مهارت خليها حتى يقولوا بزح نقر كنت مهارت خليها هداك تجمريا قال أملاحك بتخكل فلوت هاي مالتي نقال أملاحك ناتكا قبره قاليتي pray a lot كاو فوكس كاي تسحتني بس حتى كاكو معتي بمثال أبصبا مجدد يا حدقة بزحته على بهايوي أبيها حدقة ببزح درة هايوي كو open دوري open هاي مالتيو عندي ليت كاخد قوي قفي بكا عدلاتي مالت هايوي مالتكو so many opportunities مالت بعد عدلاتي دولو جنا بتهايوي كوينكا فوكس تسعيد كاجن حدقة عم خبارة زمن نازين هايوي زمني دقني أبى حنت ما قد تدخون حجت خرسنا انتاي قلنا احنا أرض ما بينا تقبلنا قدم تصمم زبالة ثانية را حج هايوي قفحيو قفحي ومي مشاكل أين حزل له نحن بتتصبب حالفنا موبايل أين برا تلفزيون بزح أين برا كم دي نحن وعل براي مقدفنا نكون احنا نقدف تمثيلكم حجك إن كلنا يتهايوي قفحنا دلو ولا تم عبيتنا قلم لنا فوكسنا حواتي جابير كم حيال جقنا جيروق يمكالله أبزاخة تمازي أتلنا كم حيال جقنا جابير مساناي حتين جيرو دوابي لكالله أسراز جيرو كم تعدد كتما جير دوابي لكالله جابير إيجين سناتهم كتتزارب كن فوكسنا ينسح جابير زبلنا جابير أو عنا بلبنا زقمت والسناي نجر كابتاز دحنا الله معالتي إنكاونترز جبرنا بلبنا عربن منفسو قميتو بمنفسو جابير نلبنا استزاربو تدرخنا وشتنا عين سحاتو بسحتنا معاتي أبزا هايوي زي نتنقق نبل أبزا هايوي زي ملع علم واتي زاسو أي قويتا يسوس كرسوس مبار
ኢየሱስ ክርስቶስ መቸም ኩሉ ግዜ ተንገልጾ ብጥራሕ ዋላ ተንጅምር ደስ እንድለካ ፍጹሙ ፎካስ ዘይሰሓተ እዩ ብቀዳማይ ኣብ ስፈርድ ክስታይ ገብሮም ነይሩ ምዕራፍ 10 ምዕራፍ ሉቃስ ምዕራፍ 4 5 ኣይዶኖ ግን ወዲ 12 ዓመት ከሎ ኣብ ቤት መቅደስ ምስ ከደ ቤት መቅደስ ተወዲዩ ኣገልግሎት ተወዲዩ ከም ዝናሃና ማለት እዩ ጉባኤ ተወዲዩ ቀኒዮም የማኡ ፍሉይ በዓል ነይሩ ኩሎም ፋዕፋዕ ኢሎም ኢየሱስ ግን ኣብኡ ተሪፉ ኣይገርመኩም ጉባኤ እኮ ተወዲዩ ኣገልግሎት ተወዲዩ ሕጂ ሓደ ሰብ ኣብዚኣ ኮፍ ኢሉ ተወዲዩስ ብርክ ኺሉ ተፅልስ እንታይ መልና ጎይታ ባርኮም እንታይ ዳ ሓንዲዳ ሓውና ኢና ንብሎ እምበር ተወዲዩ ፕሮግራም ፋዕፋዕ ተንብል ኣብዚኣ ክንብርካህ ተንሪኦ ሓደ ሓውና ገለ ኮይኑሎ ኢና ንብል እምበር ናይ ብሓቂ ማለሲ ክሳይ ኣይመስለናን ኮይኑ ገዝኡ ዘይከይድ ኢና ንብል ሓቃይ ኢየሱስ በቃ ተወዲዩ ክስዕበና ኢሎም እቶም ስድሩ በቃ መፅኡ ዘሎ ፍሉጥ እዩ እንታይ ክገብር ክፀንሕ ኢየሱስ ግን ኣበይ ተረፈ ብለና ኣብታ ቤት ማለት ፎካስ ይስሕትኒ ምስ ረኸብዎ ምስ ተመልሱ እንታይ ዳ ታተኸም ካዳኸም ገርካ ኣብ ቤት ኣቦይ ክህሉ ዶ ኣይግባእንን ኣነ ዝመፃኽሉ ነዚ ዕዮ እዚ ምዕራፍ 18 ተሪእና ልክዕ ኣብ ዮሃንስ ዝኣሰርዎ ጲላጦስ ከሸግሮም ጀመረ ክኣስረካን ክፈትሓካን ከምዚ ክገብረካን ዶ ኣይክእልኒ ኣነ ድሌተይ ክገብረካ ዝኽእል እያ እኳ እንታይ ኢኻ ገለ ምሰሎ ኣነ ንሓቂ ክምስክር ኢልዎ ምንቲ ዝየ ተወለድኩ ምንቲ ዝየ ናብ ዓለም ዝመፃኹ ኣምላኽ ሓቂ ከንታይ ኢልዎ ኣነ ንሓቂ ክምስክር መፅኡ ምንቲ ዝየ ናብ ዓለም ዝመፃኹ ክብርና ኣምላኽ ይኹን ኢየሱስ ክርስቶስ እምበር ፎካስ ነይርዎ ነዚ ነገር እዚ ከባላሽወሉ ዝኽእል ማዕበላት ነይሩ ዶ እወ ኢየሱስ ክርስቶስ እዚ ነገር እዚ ሚስ ከይገብር ለይትን መዓልትን ዝፅሊ ዝነበረ ሰብ ከም ሰብ ኮይኑ ዝተገልጸሉ ግዜ ፈፂሙ ካብ ጸሎት ስሕት ዘይብል ጸሎት ኣድልየልኩም ተሓስቡ ጎይታ ኢየሱስ ክርስቶስ ፈፂሙ ጋይዳንስ ዝደሊ ዝነበረ ሰብ ምዕራፍ ማቴዎስ ምዕራፍ 14 ጥቕሲ 23 ተሪእና ምስቶም ህዝቢ ፀኒሑ ከገልግሎም ፀኒሑ ፋሕ ምሰሉስ ንዖም ኣፋኑ ኣቢሉስ በይኑ እሙ ናብ ዝበለ ኣይገርመኩም ጎይታ ኢየሱስ ክርስቶስ እዚ ኩሉ ዕድሚኡ ከምኡ ሓሊፉ ብዙሕ ክንገልጽ ንኽእል ኢና ናይ ጎይታ ኢየሱስ ክርስቶስ ፈፂሙ ላይኑ ኣይስሕትኒ ነይሩ ዛስ ዋይ ብቃልን ብግብርን ኢላ ነቢ ነበረ ብቃልን ብግብርን ብኩሉ ከይዱ ኣበር ኮዮም ስኢኖም ሉ ኣበር ዝበሃል ዘይተረኽቦ ብዛዕባ ወላ ሓንቲ በደል ኣይረኸብናልካን ኢሎም ንኣምላኽ ማዕረ ኣምላኽ ርእስኻ ስለ ዝገበርካ ጥራሕና ንኸሰካ ደለና ኣብዛ 33 ዓመት ኣበር ትበሃል ኣይረኸብናልካን ኢሎም እዚ ሓጢኣት ብሎ መፅሓፍ ቅዱስ ኣበር ዝበሃል ዘይነበሮ ፎካስ ዝነበሮ ጎይታ ኢየሱስ ክርስቶስ ኣምላኽ መስገን ስለዚ ምዕራፍ 4 ሽዑ ምዕራፍ 4 ወንጌል ዮሃንስ ታይልዎ መሲልኩም ታጥቕሲ ከንብባ ናብኡ ክንከይድ ኣባና ገጽና ትንክፋ ቢለ ክውድ ሉቃስ ምዕራፍ 4 ነታ ሳምራዊት ሰበይቲ ኣዛሪቡ ኩሉ ምስ ወደአ መፅሞ ማለት እዮም ደቂ መዛሙርቲ ጥቕሲ 33 ስጋዕ 38 ከንብባ እቶም ደቂ መዛሙርትን ሓድሕዶም ሰብ ደኾን ገለ ዝብላዕ ኣምፂኢሉ ኮይኑ ተባሃሉ ብልዐይሲ እቲ ፈቓድ ኣምላኽ ክገብር እዩ እውን ክፍፅም ሰሎም ማለት እዩ ገለ ዝብላዕ ኣምፂኦምሎ ኢሎም ኣይተረዶምን ገና እዞ ሃዋርያት ንጎይታ ስዕብዎም ነይሮም እምበር ቆላሕታ ናብቲ ናይ ኣምላኽ ሓሳብ ዝሃቦም ፈፂሞም ኣያስተውዕሉ ኣተኩሮ ኣብኡ ኣይነበሮምን ከምዚ መሰሎም እዮም ዝትርጉምዎ ነይሮም ከምዚ ማለት እዩ ኖርማል ክትርጉሞ ትኽእል ኢኻ ግን ጎይታ ኢየሱስ ክርስቶስ እንታይ ክብል ደልዩ ግን ፈፂሞም ኣያስተውዕልዎ ነይሮም ኢየሱስ በሎም ብልዐይሲ ፈቓድቲ ዝለኣኸኒ ክገብር እዩ እውን ክፍፅም እዩ ንስኻትኩም ዶ ቀውዒ ክሳዕ ዝመፅእ 4 ወርሒ ኣሎ ትብሎ ኣይኮንኩምን ሕጂ ረእዩ ሕጂ ሃዋርያት ጽቡቕ ገይሩ ከስተውዕሉሉ ዘለዎም ዝምህሮም ዘሎ ቀውዒ ምስ መፀ ክሳዕ ዝመፅእ 4 ወርሒ ኣሎ ዶ ትብሎ ኣይኮንኩምን ኣዒንትኹም ቋሕ ኣብሉ ያ ሕጂ ትሕዝለይ ኣዒንትኹም ቋሕ ኣብሉ ፎካስ ግብሩ ኣዒንትኹም ቆላሕታኹም ኣስተኻኽሉ እዩ ዝብሎም ዘሎ ኣተኩሩ ከምዚ መሰለኩም ነገራት ኣይትተርጉምዎ የስ ትስዕቡን ኣለኹም ግን ከምዚ መሰለኩም ክትከዱ ይኮነን ኣዒንትኹም እንታይ ግበሩ ቋሕ ኣብሉ
እሞ ምድሪ ድሮን ዓፂድ ከም ዝፀዓዶ ትረኣዩ ብለኩም ኣለኹ ሃርቨስት ታይም ማለት ኣብ ሕጂ ኒኖ እንታይ ድብሎም ደሎ ሃርቨስት ታይም ናይ ዘሪ ግዜ ይሓልፍ እዩ ዘሎ ብዙሓት ናይ ዘሪ ግዜ ዘርዮም እዮም ሕጂ ኢየሱስ ክርስቶስን ካብቲ ሓደ ናይ ዘሪ ግዜ ዝዘርአሉ ዝነበረ ዘመን ሕጂ ግና ናይ ዓፂድ ዘመን ይብሎም ኣሎ ዘይሽዑ ያ ገሪማት ብጣዕሚ ሓደ ከም ዘርት ሓደ ከም ዝዓፅድ በዚ ዝዘረባዚ ሓቂ እሞ እቲ ዝዓፅድ ውዕሎት ይቕበል እቲ ዘርአን እቲ ዓፃድን ብሓንሳእ ምእንቲ ክሕጎሱ ከዓ ንዘለኣለም ህይወት ፍረ ይእከብ ዘርአሎ ዓፃድሎ ማለት ሕጂ ንስኹም እንታይ ኢኹም ተዓፅድሉ ዘመን ከም ዝበፅሕ ሕጂ ፍለጡ ኦረዲ እቲ ዘርኢ ተዘርእዩ ኢሎም ኣሎ ተሓጎስ ናይቶም ዘርኣትን ናይቶም ዓፃዶን እዩ ዝራእዶ ተቐልል ንምዕፃድ ምዕፃድ ዳ ጥዕምቲ እንድያ ጣዕ ኢልካ ጣዕ ኣብታ ምዝራዕ ግን ጉልጉል ምግባር ኣሎ ገለ ኣሎ ማይ ኣሎ ብዙሕ ነገር እዩ ዘሎ you start from scratch ማለት ምዕፃድ ዳ ፈልፈል መሰለሲ ቀንጢምካ ብላዕ እኮ ቀንጢምካ ብላዕ በዙ ንሽዑ أنا يلوس 37 بتعم استوعلا أنا نساعدكم أبزيت سعركم له كتعصدوا لأخوهم كالو تعرلو ساعدكم أبتعرم آتوهم بلسين أنا انتين نساعدكم أبزيت سعركم له كتعصدوا لأخوهم يسوع كريستوس نهارات كلهم أبزيت سعرلو كعصدوا እንታይ ኢሎም ካልኦት ጻዕርሉ ንስኻትኩም ኣብ ትጻዕሮም ኣተኹም ባርዞም ብሉይ ኪዳን ናይ እምነት ኣቦታት ኢሉ ሃዋርያ ጳውሎስ ንበሎ ኣብ ዕብራውያን ምዕራፍ 11 ጠቂስዎም ዘሎ ብሙሎም ብኣምላኽ ዝተፀውዑ ዘርኣት እዮም ነይሮም እቲ ተስፋ ገና ይረኸብዎ ነይሮም ግና ኸ ኣብቲ ጸልማት ዝመስል ሕዝቦም ካብ ሄኖክ ኣትሒዝካ ሕዝቦ ካብ ኖህ ናብ ኖህ ምፃእ ኣብርሃም ሙሴ ኩሎም ነቢያት داوود كلهم قدسان كانوا بوصنا عنها إرمياس كلهم لكريستوس ناملكتو نتخمت زلوا كبري نتخمت زلوا منجستي ناملكتو بإمنة موتو تزرق زروا خلو صبق مريت هاي نبران زعررم مريتي نيرو زقاطهم مريتي نيرو نزي نجر زي ناب حدا كوننت نخمتس لكريستوس كما خلقتو هن ديم تعيرهم لذي تعرهم زبلهم زل السمي يوحنس تمسينا ولا يوحنس مترم ناب كريستوس كملكت السون كابت حدا تعري يسوس كريستوس بعبيو نزي ناب عتيد ملوكتو يسوس كريستوس ون كابتهم تعري مال إند مال ناب عتيد نخاتو مخنيات زخونه نفرن خون مخنيات زخونه كريستوس ثلاث قالوا تعيرهم لكم قالوا تعيرهم لكم نسخاتكم تاعهم تقبروا لهم يلوم يا عاد صدي دلو خسكبل أنتم زقللت عيا تعريفاتنا انبش خان احنا حوارات كامل يسوم لذا عاد دزي صبو غيرهم مقد صريقهم لنا بعد باولوس كلهم بعد بيتروس بوملهم نزنا كريستوس نجر أبتم كنزورو زلنا زري ويد ما أبتم نامنك ساملك كمتو زلهم سبات بوملو تصفع فيحو زعبا كريستنا كومن نخخون كلت نخخون نون نخخون سب غليل نخقبلو انديز سحر سباتي نهاورات قليل يخبلهم أنا راح نديك قليل كلت الشع عمس تسرح له سرحي أنا مسبت قليل تقلل ترديهم من لهم تحسب نبيات متهم نزنا جرزي ناب كريستوس كما لاخوتو كريستوس مت عندنا حواريات متهم أبانا مسبت حزعات إدزي قليل رنا عمله سلازم انت عايز بلنا دولو قالوا تيم تعيرهم له أنا حدا جزء زمنا إمنة أبواتك بحالو تايم تغيروا لهم تايم فولي غيرهم يس تايم فولي ام غيرهم كابت تغير مكاغن
زعبات زغبرو زي كونسي اتزنبروم ايفيدنس اتزنبروم مرداتا ببزح عينت مرداتا ينبروم ببزح نجر مراغاغص زخونم نجر اينبروم حنت نجر እግዚአብሔር ተይልዋ ሓንሳ ተቃል ተሰሚዕማ አኺልዋ بفلاي بعلى ابراهام ترينا اب ورح حنسا دي زمصوم እግዚአብሔር اب عمت حنسا دي زغلصلهم አይፈልጥን ግነታ እግዚአብሔር ዝበሎም ቃል ሒዞም ኸዱ ጽሑፋት አይነበሮም ከገላብጥ ወዝኽል ምርዳ አይነበሮም ታስዋይምና እምነት ሰባት ተባሂሎም ሕዋት ኣብቲ ምድረ በዳ ንኣምላኽ ተኣሚኖም ሓሊፎም ኣምላኽ መስገን ክርስቶስ ኣመልኪቶም ሓሊፎም ነታ ተስፋ ተሳሊሞም ሓሊፎም ኣምላኽ መስገን ኣባና ምስ በጽሐ ቀሊል ይኾይኑ ዘመን ዓጽድ ኢሎ መጽሐፍ ቅዱስ ስለዚ ካልኦትዮም ጽዒሮምሉ እዩ ዝብል ዘሎ ሕጂ ገለት ስለ ዝገበርና ፉል ዝጻዓርና ከይመስለና ንሕና ሕዋት ኣምላኽ ኣብ ዓጽድ ተዋፈሩ እዩ ዝብለና ዘለና ኣምላኽ መስገን ግና ከምኡ ክንከውን ፎካስ ንግበር ሕጂ እግዚአብሔር ንዓይንታ ይደለየኒ ግድን ፓስተር ክትከውን ኣይኮነን ዘድልየካ በቲ እግዚአብሔር ዝሃበካ ጸጋ ከም በዓል ዳንኤል እሙን ኩናፍቲ ዘለኻዮ መቸም ኣብ ዝኾነ ናይ ስራሕ ዓይነት ንሃሉ ኣብ ዝኾነ ፊልድ ንሃሉ ጸሎት ከድልየና ናይ ጸሎት ሰብ ክትከውን ኩሉ ግዜ ግጽ እግዚአብሔር ትተልሰብ ሓሳብ እግዚአብሔር ተለልሰብ ክትከውን ከድልየካ እዩ ከድልየና እዩ ያ ሕቶ ይብላ ኣማራጽውን ኣይኮነን ኣይተሓዙለይ ሓደ ግዜ ኤግዚስት ጌርና ደው ኢልና ዘለና ብዙሕ ነገር እግዚአብሔር ፕሮቴክት ጌርና ንኸይድ ገሊኦም ለይትን መዓልቲ ዝነብዑ ከም ዘለዎ ትፈልጡ ዶ ኣይምሰለና ግን ኩልና ኢና ገጽ እግዚአብሔር ሓሳብ እግዚአብሔር ምኽሪ እግዚአብሔር ኣብ ስራሕና እግዚአብሔር መቕናዕ ክገብር ንምስክር ደው ከብለና ኣብ ፊልድና ኣብ ስፖርት ተለና ኣብ ስፖርት ስም እግዚአብሔር ክጽዋዕ ክኸብር ኣብ ቢዝነስ ተለና ኣብ ስም እግዚአብሔር ክጽዋዕን ክኸብርን ኣብ ኣገልግሎት ተለና ኣብ ስም እግዚአብሔር ክጽዋዕን ክኸብርን ኣብ ኩሉ እግዚአብሔር ናይ ጸሎት ሰባት ክንከውን ደለየና ካብ ቀንዲ ዘድልየና ናይ ህይወት መልህቕ ፎካስ ከግብረና ዝኽእል ጸሎት ሕዋት ኣብ ድሓን ጸሎት ድሓን እንታይ ኣለዋ ዘይድሓን እዩ ዝመጽእ ካንሰር ዘይምጽእ ካንሰር ክውሕጠና ይመጽእ ክበልዓና እዩ ሓደገኛ እዩ ዘመን እዚ ክፉእ ዘመን እዩ ፎካስና ከስሕተና ዝኽእል ዘመን እዩ ኤክስኪውዝ ክህልወና ክእል ምክንያታት ምክንያታት ግን ካብ ፎካስና ኤክስክሉድ እዩ ዝገብረና ከውፃና እዩ ኤክስኪውዝ ኣይንጠቀም ካባይ ጀሚርኩም እየ ዝብለኩም ዘለኹም ክንዲ ክንደይ ሰዓት ንጽሊ ኮንኩን ትሕቶ ዝብል ዘለኹ ኣዘውቲርኩም ጸልዩ ዶ ይብል መጽሓፍ ቅዱስ ከይባተኩም ጸልዩ ዶ ዝብል እንታይ ማለት እዩ ፎካስ ናትካ ኣተኩሮ ናትካ ቆላሕታ ናትካ ኣብቲ እግዚአብሔር ዝጸዋዓካ ኣብቲ እግዚአብሔር ምርዳእ ዝሃበካ ኣብቲ እግዚአብሔር ዘርኣየካ ኣብኡ ጥራሕ ኮይኑ ድማ ንእግዚአብሔር ኣኽቢርካ ክትሓልፍ እግዚአብሔር ዝሃበካ ፖቴንሻል ዘይገድስ ሂብካ ዶሎ ዓቕሚ ናይ ስራሕ ዕድል ገንዘብ ጥበብ ካሉ ኩሉ እግዚአብሔር ከቢሩ ኣብዛ ተባላሻ ዘላ ዓለም ንምስክር ደው ከብለካ እግዚአብሔር ክንጽሊ ደልየና ኣሎ ሕዋት ናወዳኹ ኸይደ ቆሎሴ ምዕራፍ 2 እንታይ ይብል መሲልኩም ደጊም ኢሉ ምዕራፍ 2 ጥቕሲ 6 ደጊም ከምቲ ንጎይታና ኢየሱስ ክርስቶስ እተቐበልኩሞ ከምኡ ኢልኩም ብኡ ተመላለሱ ዛ ጥቕሲ ትገርመኒ እያ ከምቲ ንጎይታና ክርስቶስ ኢየሱስ እተቐበልኩሞ ረሲቭ ዝገበርኩም እንታይ ማለት እዩ هو ተሳማሚዕ ዝበልኩሞ ይኮነት ከምቲ ንጎይታና ኢየሱስ ክርስቶስ ተቐበልኩሞ ማለት ተሳማሚዕ ኣለኹ ወተረዲእን ኣሎ ማለት ጥራሕ አይኮነት ንጎይታ ኢየሱስ ክርስቶስ ናትኩም ዝገበርኩሞ ግዜ ማለት ኣብትናቱ ሓሳብ ንኽትኣትዉ ዝሰመርኩምሉ ግዜ ካብ ርእስኹም ሓሳብ ዝወፃኹምሉ ግዜ ንሓሳብ ኣምላኽ ንምትግባር እዳኩም ዘለዓልኩምሉ ግዜ ዝተኣመልኩምሉ ግዜ ከምኡ ኮይንኩም ተመላለሱ ዘሎ መጽሐፍ ቅዱስ ሕዋተይ እግዚአብሔር እሙን ይስከበሉ ሕዋተይ እግዚአብሔር ከም ሓያል ጅግና መሳይሉ ኣምላኽ መስገን ኣብ ማእከል መከራ ከምቲ ጎይታ ዝፀዋዓና ከምቲ ኣብ ልብና ዘቐመጦ ዓቕሚ ከምኡ ኮይንኩም ተግበሩ ተመላለሱ ኖ ኤክስኪውዝ ምክንያት እግዚአብሔር ኣይቅበልኒ
ኣይቅበልኒ እግዚኣብሔር ሓቅኻ ይብለካኒ ክፅውዖ ከሎ ኣጠንቂቕዎ እዩ ንኤርምያስ እንታይ ኢልዎ 17 ዓመት ኢኻ ኣነ ግን ኣብ ሓይለይን ኣብ ፀጋየን ዝእመን ስለዚ ዓቕሚ ይብለይን ፈሪሐይ ትበል ጅግናኹን ኢልዎ ኣምላኽ መስገን ኣነ ጅግና ክገብረካ ኢልዎ ኣምላኽ መስገን ኦልሬዲ እግዚኣብሔር ትፀጋ ሂብዎ ነይሩ እዩ ርእስኻ ከምዘይ ትጠቅም ኣይትግበራ ሓፂን እየ ገይረካ ደለኹ ዕርዲ እየ ገይረካ ደለኹ ኣስራዚ እየ ገይረካ ደለኹ ኣብ ቅድሚኦም ግን ፈራህ ኮይንካ ኣይትረአ ዓቕምኻ ሒደት ኣይኮነን ዝሃብኩኻ ዓቕሚ ማለት በቲ ኣምላኽ ዝሃቦ ማለት ዝሃብኩኻ ዓቕሚ ቀሊል ኣይኮነን ንዖም ምስክር ደው ኣቢለካ ኣለኹ ኢሉ ኣምላኽ መስገን ስለዚ ከምቲ ንጎይታና የሱስ ክርስቶስ እተቐበልናያ ከምኡ ኮይና ተመላለሱ ኢልና ኣምላኽ መስገን ምሳሌ 4:25 እንታይ ትብል መሲልኩም በኣኹ ድየ ኣዒንትኻ ቀኒዐን ይርአያ ቆላሕትኻ እውን ንቕድሚት ይጠምታ ከምሳይ በልዋ ኣዒንተይ እስከበሉ ቀኒዐን ክሪኣ ቆላሕታይ እውን ንቕድሚት ክጥምታን ጎይታ ይባረኽ ኣዒንትኻ ቀኒዐን ይርአያ ድንን ኣይትበል ዝረአሎ እግዚኣብሔር ዘርአየካ ተስፋ ኣቦለካ ኣምላኽ መስገን ኣምላኽ ዝሃበና ተስፋ ኣሎ ድንን ኣይትበል ኣዒንትኻ እንታይ ግበር ቀኒዐን ይርአያ ሽዑኻ እንታይ ግበር ቆላሕታ ኣተኩሮኻ ናበይ ግበር ንቕድሚት ጠምታ ኣምላኽ መስገን ስለዚ ኮይ ጳውሎስ እንታይ ኢሉ ድሕረይ ዘሎ ናረሳዕኹ ናብቲ ኣብ ቅድመይ ዘሎ ሓጉዝኒ ናተጠማጣጠር ናብቲ ዓስቢ ዓወት ብክርስቶስ የሱስ እንታይ ገብር ኣለኹ ይጎይ ኣለኹ ኣምላኽ መስገን ቀዳማይ ቆሮንቶስ ምዕራፍ 9:27-24 ኣንቢበ ክውድየ ኣብቲ ስፍራ ቅድድም ዝቀዳደሞ ኩላቶም ከም ዝጎዩ ነታ ዓስቢ ዓወት ግና ሓደ ከም ዝሕዛዶ ኣይትፈልጡን ኢኹም ንስኻትኩም ምእንተ ትረኽብዋ ከምኡ ጉዮ እዩ እቲ ዝቃለስ ዘበለ ብኩሉ ነገር መጢኑ ነብሱ ይገቲ እዩ እዚኣቶም ነቲ ሓላፊ ኣኽሊል ምእንቲ ቅበሉ እዮም ንሕና ግና ነቲ ዘይሓልፍ ይኣሽዑ ዘለኹ ስለዚ ሕዙን ሕጂ ኣነ ጎየ ኣለኹ ግና ኸ ከምትን ዘይፍሉጥ ዝጎይ ይኮንኩን መወዳእታኻ ፍሉጥ ኣምላኽ መስገን ይጎይ ኣለኹ ግን ከምትን ዘይፍሉጥ ኣይኮን ኣንበጣ ኣነ ገርመኒ ሓደ ግዜ ኡጋንዳ ከለኹ በዚ ሌክ ኣልበርት ዝበሃል ኣልበርት ጋገ ፈልጥዋ ዲኹም ኦኬ ቡ ሓደ ግዜ ከይድና ምስ ሓደ ሓውናስ እዚ ሌክሲ ብዙሕ የምልኽዎ ብዙሕ ነገር እዮም የኽብርዎ እዮም ነቲ ሌክ ስለምንታይ መሰልኩም ሓደ ግዜ ኣንበጣ በቃ ክበልዓ ንኡጋንዳ መፂ ወሪሩዋ እዩ ገለ ዓመታት ይቅድም እዩ ብጣዕሚ ወሪሩዋ ምስ መፀ ኣንበጣ ንጉስ የብሉን ብሓደ እዩ ዝኸይድ ግን መራሒ ይብሉን ዳስ ዋይ ኮም መወዳእቱ በይ ምዃኑ ዘይፈለጥ ኣንበጣ መራሒ ይብሉን ብሓደ እዩ ዝኸይድ ሓያል እዩ ግን መራሒ ይብሉን ብሓደ ምኻድና ኣይኮነን መራሒና ግን ጎይታ ኣለና ኣሜን ክብርና ኣምላኽ ዳስ ዋይ መወዳእታና ፍሉጥ ዝኾነ ድሓር ግን ዝኩሉ ምስ ሸገሮም ናብታ ባሕሪ ምስ ከደ ናብታ ቀላይ ምስ ከደ ግን ኣብኣ ኩምም ኢሉ ምስ ተረፈ ኣምላኽ ኣመስጊኖም ኩሉ 9 ዓመት ኣይ ዝክርዋ እቶም ከባቢ ዘለዉ ይብሉኒ ማለት እዩ ስለዚ ኣምላኽ መስገን ኣካይዳና ንዘይፍሉጥ ኣይኮነን እምክት ኣለኹ ከምቲ ንፋስ ዝወቃ ግና ኣይኮንኩን ንኻልኦት እናሰበኩ ንርእሰይ ዱርቢ ምእንቲ ከይከውን ንስጋይ ሰቂዮን ኣግዝኦን ኣለኹ ኢሉ ጳውሎስ እምበኣር ካበይ ከም ጀመረ ይፈልጥ እዩ ኣምላኽ ክፅውዖ ከሎ እዋይ ዝገርመኩም ኮይኑ ጳውሎስ ክፅውዖ ከሎ ኢንካውንተር ክገብሮ ከሎ ኣውቶማቲካሊ ኮይቶስ እዩ ጳውሎስ ድማ ብለና ምዕራፍ 9 ልክዕ ጎይታ ምስ ረኸቦ ጳውሎስ ድማ እናሓየለ እናዓበየ ከደ ኮይድ ብለና ዳይወብቲ ምዕራፍ ኣውቶማቲካሊ ወንጌል ክነግር ይጀምር እናዓበየ እናወሰኸ እናሓየለ ከደ ግርና ኣምላኽ ይኹን ምክንያቱ ጳውሎስ
ፎኳስ ነይሩ ኣምላኽ መስገን ብክንዲዝ ዝኣክል ደበና ተኸቢብኩም ከለኹም ባር ይብለና ኣሎ ሕጂ ሃዋርያት ነይሮም ነቢያት ነይሮም ጎይታ ኢየሱስ ክርስቶስ በዓሉ ሃዋርያት ኣገልገልቲ ብክንዲዝ ዝኣክል ደበና ተኸቢብና ከለና ጊዜ ዓፂድ እሞ ኣሕዋተይ ፎኳስና ኣይነጥፍእ እግዚአብሔር ከዓ ክረድኣና እዩ ክብርና ኣምላኽኩም ጎይታ ይባርኽኩም ሃሌሉያ ክንጽልይ ኢና ሃሌሉያ ሃሌሉያ كبس ساعات زاملخ مسكن كم زبالو قدسان حليفهم يم املخ مسكن نزي حج زلنا هيوت نغنريو املخ مسكن كم تجزي ابير زصوعهم تامينهم حليفهم يم املخ مسكن كدويلنا خنصلينا املخ مسكن هاللويا هاللويا دابير كم حيال جقنا مسانا يا املخ مسكن هاللويا ኢየሱስ ኢየሱስ ሆይታዬ ሆይታዬ አምላኺ ካብታ ጎይታ ፀዋዕኩም ሰዓት እግዚአብሔር እሙን ኣሎ ምናልባሽ ፎካስና አተኩረና ሰዓትና ሰባት ከለና ቢወታ አዳውና ነልዕድ እግዚአብሔር ናብቲ ላይ እንትመልሰና እግዚአብሔር ሓክብር ገይሩ ክትቀመልና ጊዜ ዓፂድ እሞ ንዓፅደሉ ዘመን ይሕዋተይ ኣምላኽ መስገን ኣብ ስራሕና ኣብ ኣገልግሎትና ኣብ ተግባር ኣዳውና ኣብ ሓዳርና ንኣምላኽ ከነርዮ ኣምላኽ መስገን ኣምላኽ በኣና ክኸብርን ክረን ብዙሓት ንምስክር ክንከውን ስም እግዚአብሔር ክጽዋዕ ሃሌሉያ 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 ኢየሱስ ኢየሱስ ጎይታዬ ጎይታዬ አምላኺ አምላኺ ሃሌሉያ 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 ተኣመኖ ነዚ ጎይታ ዘኣምላኽ መስገን እግዚአብሔር ፈራሕ ከይገብረካ ኣብ ቅድሜ ማይ ትፍራሕ ኢልዎ መጽሓፍ ቅዱስ ሃሌሉያ እቲ ብዕጃ ዝበፅሓኒ ኩሉ ንስኻ ኢኻ ተጽንዖ ነቲ ምሳኻ ዘለኒ ኺዳን ባዕልኻ ትፍጽሞ ዝበልካዮ ይኸውን ዝኣዘዝካዮ ይፍጸም ንስኻ ክትሕሱ ፍጹማይ ትኽልን ሓለፋት ስምካ ንቓልካ ተኽብር መካሪ ስምካ ስራሕካ መሰንክር ኢየሱስ ኢየሱስ ጎይታዬ ጎይታዬ አምላኺ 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 እቲ ብዕጃ ዝበፅሓኒ ኩሉ ንስኻ ኢኻ ተጽንዖ እቲ ምሳኻ ዘለኒ ኺዳን ባዕልኻ ትፍጽሞ ዝበልካዮ ይኸውን ዝኣዘዝካዮ ይፍጸም ንስኻ ክትሕሱ ፍጹማይ ትኽልን
لفاتي اسمكا قالكا تخبر مكاري اسمكا زرعكا مستنكر داونا العلواتي بيسوس كريستوس ناي ጸሎት ህይወትና ይታደስ በኢየሱስ ክርስቶስ እግዚአብሔር እሙኒው ሃሌሉያ ሃሌሉያ እሙኒ እግዚአብሔር ራባንዳናና ማጋዳናና ማሶቶሬ ለበለለቦስ ኢላማንዳናና ማጋንዳናና ባካዶሬ ለለቦስ ኢላማጋዳናና ማካዳሌ ለለቦስ ሶቶሬ ለለባንዳ ሰዋዕካ እሙኒው እግዚአብሔር ከም ኃያል ጅግና ምሳኻዩ ሃሌሉያ አብቅነ ገግሳትን መኳንንትን ካህናትን ቃል ክትዛረብ ሃሌሉያ እቲ ብዕጃዝ በጽሓኒ ኩሉ ንስኻ ኢኻ ተጽንዖ ነቲ ምሳኻ ዘለኒ ኺዳን ባዕልኻ ትፍጽሞ ዝበልካዮ ይኸውን ተኣዘዝካዮ ይፍጸም ንስኻ ክትሕሱ ፍጹማይ ትኽእል لفات اسمكا نقالكا تخبر مكاري اسمكا زرعكا مسنكر زبلكايو يخوي عززكايو يفتسم نسخا كتألم بتماي تخلين لفات اسمكا نقالكا تخبر مكاري اسمكا زرعكا مسنكر ربادانا مغادانا مغادي لبوسون تربدي لبدلبدلبودا إلانا مانا مغاندانا مانا بوس አሎ ምሳይ አሎ ምሳይ እግዚአብሔር አሎ ምሳይ አሎ ምሳይ አሎ ምሳይ ጌታ ኢየሱስ ከበርታዓኒ እስከንብ ከበርታዓኒ አሎ ምሳይ ከለይለኒ አሎ ምሳይ ከበርታዓኒ ከበርታዓኒ አሎ ምሳይ ከለይለኒ አሎ ምሳይ እስኪ አሎ ምሳይ አሎ ምሳይ አማኑኤል አሎ ምሳይ አሎ ምሳይ አሎ ምሳይ አሎ ምሳይ ጌታ ኢየሱስ አሎ ምሳይ ከበርታዓኒ ከበርታዓኒ አሎ ምሳይ ከለምልመኒ አሎ ምሳይ ከበርታዓኒ ከበርታዓኒ አሎ ምሳይ ከለምልመኒ አሎ ምሳይ አሎ ምሳይ አሎ ምሳይ አማኑኤል አሎ ምሳይ አሎ ምሳይ አሎ ምሳይ አሎ ምሳይ ጌታ ኢየሱስ አሎ ምሳይ ከበርታዓኒ አሎ ምሳይ ከለምልመኒ አሎ ምሳይ ከበርታዓኒ አሎ ምሳይ ከለምልመኒ አሎ ምሳይ አሎ ምሳይ አሎ ምሳይ አማኑኤል አሎ ምሳይ ሃሌሉያ አሎ ምሳይ አሎ ምሳይ አማኑኤል አሎ ምሳይ ከበርታዓኒ አሎ ምሳይ አይገርምኒ አሎ ምሳይ ከበርታዓኒ አሎ ምሳይ ከለምልመኒ አሎ ምሳይ ሃሌሉያ አሎ ምሳይ አሎ ምሳይ አማኑኤል አሎ ምሳይ አሎ ምሳይ አሎ ምሳይ ጌታ ኢየሱስ አሎ ምሳይ በይኔ አይኮንኩን አሎ ምሳይ አይበርድልኒ አሎ ምሳይ ከበርታዓኒ አሎ ምሳይ ከለይለኒ አሎ ምሳይ
قدمتيو كله منقد أنت زمتو تهاولو نفاس تغني عروي عيال سميسو يستمانيو مركبي كتو انت يوزيس عبان نزلو Hallelujah. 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 نخيل الناس قعدلنا هبوك زابير مس نوتن كفنا نمتن كافوك زابير مس نتقلوس قعدلنا هبوك زابير هاليلويا هاليلويا منفس هاليلويا منفس ما قال بعد هاليلويا منفس هاليلويا منفس هاليلويا منفس هاليلويا هللويا منفسك هللويا منفسك هللويا منفسك متنكافك هيكون باسم يسوع كريستوس هللويا منفسك هللويا مبرتاع يكون باسم يسوع كريستوس محيال يكون بيسوع كريستوس محيال يكون بلالونا متسا يكون مبرتاع يكون بلال ما قال بادو روبادا باغادا بايادا بادونا ما قال بادو دبديانا ما روبادا باغادا بايادا بادونا ما قال بادو دبديانا ما سدادا إيرا بادونا ما قال بادو إيش كنتصلي እግዚአብሔር ማስ መንፈስ ቅዱስን አልቦስ ካብ ህይወትና እግዚአብሔር ሮከደ በዲያና ማጋዳ ባጆ ወደ በዲያና ማስዳዳ ባዲያና ሩባዳ ባጋዳ ባያዳ ባቶና ማጋዳ ባጆ ወደ በዲያና ማስዳዳ ባዲያና
መንፈስ ካን ጾሞለና ሃሌሉያ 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 መንፈስ ካን ጾሞለና ትንካፍ ይሁን በኢየሱስ ክርስቶስ አያል ይሁን በኢየሱስ ክርስቶስ ትሳ ይሁን በኢየሱስ ክርስቶስ በብርታ ይሁን በኢየሱስ ክርስቶስ
بقدسنا بتصدقي زملال قلحتنا فوكاس تزغبر نبا خبيلو زطمت لعولن قدوسن زلالماون زخون كبرخ سمياو ابو ኢየሱስ ክርስቶስም ተመስገን መስገነከ ንስኻ ዓብይ አምላኽ ንስኻ ዘላለማዊ አምላኽ ንስኻ ስልጡን አምላኽ ንስኻ በይንኻ ናይ ባህሪ አምላኽ ግናኻ አምላኽናን አቦናን ጎይታናን መድኃኒናን ናይ ዘላለም ዕረፍትናን ተስፋናን እሞ በጎይታ ኢየሱስ ክርስቶስ ሽም ነመስግነካለን በሽም ኢየሱስ ክርስቶስ ክብርን ህበካለን
يا بير أملاخي خمس تمهرناي أتكرنا قلعتنا እግዚአብሔር አምላኺ ንናብናይ ዘላለም ህይወት ብምግባር እግዚአብሔር አምላኺ ብቐጥታ የማነ ጸጋም ከይበልና ከም ቃልካ ከም ሓሳብካ ከም ምኽርኻ ፎካስድ ኮይንና ክንነብረሉ እንኽእል ሓይሊ ይክትበና ብሽም ኢየሱስ ክርስቶስ እጽልለኹ ካብ የማነ ጸጋም ቀብሓባሕ ምባል እግዚአብሔር አምላኺ ካብ ምእታው ሙፃ እግዚአብሔር አምላኺ ኣብቲ ቃል نيمان كونن صغام ايتغلس تبايلو خمستጻحፈ فوكاسد كوينا እግዚአብሔር አምላኺ ከም ቃልካ ከም ሓሳብካ ከም ምኽርኻ ብጽድቅን በቅድስናን እግዚአብሔር አምላኺ ንዓኻ ማእኺልና እግዚአብሔር አምላኺ ክንኣቱ ክንወጽ ብሽም ኢየሱስ ክርስቶስ ክትረዳና ጽልያለሁ ሎሚ ቃልካ ስለዝሃብካና ተመስ እግዚአብሔር አምላኺ ይገርመናል ውህደት ቃልካን መዛሙራትካን እግዚአብሔር አምላኺ ትንቢታው ዝኾነ መልእኽት ስለዝሃብካና ተመስ ምሳና ስለዘሎኻ ተመስ يا بير أملاخي حجر مسلس نبرنا جزين ساعاتنا أتينا نمسكناك معلتنا مشيتنا كله نسخبارخ يا بير أملاخي كله سلت جبرازينا نمسكناك كبرد ما نهبك بقيتنا بمدحنينا بيسوس كريستوس شميلك آمين يا بير يبارككم حنتنا يمود أتامة بهت الله تني ودينا هنا نوزح